ንእስነትና እቲ ኣዝዩ ጥዑም ግዜ ኣሕሊፍና ንብሎ መብዛሕቲና ባሌን፣ ኩዕሶ፣ ዓካት፣ ሃክቲ እንዳተጻወትናን እንዳበልዕናን ዓቢና። 18 ሓንቲ ስቴፕ ንቕድሚት ክትኸይድ ከለኻ ድማ እቲ ብሊኮቲ ተዓጽዩ ዝነበረ ውልቃዊ ዕቤትና ድማ ሽዓ እያ ትጅምር። ሽዑ እንታይ ይኸውን? ሆይ ሆይታ፣ ባእሲ፣ ምስ ናይ ሰብ ዘረባታት ዘይምስማዕ፣ ምስ ኣዋልድ ዘይከይድ ዝነበረ ምስ ኣዋልድ ክኸይድ ይጅምር። እታ ጓል እውን ተመሳሳሊ። ሶ ናይ ሎሚ ቪድዮና ድማ ንእስነትና ኮምፕሊትሊ ፋሕብትን ወይ ክትኸውን ወይ ድማ ንዕቤትና ንመጻኢ ኣተሓሳስባናን ልቦናናን ኣዕቢና ንኻልኦት ድማ ኣመና መርኣያ ክንከውን እዚኣ ቪድዮ እዚኣ ድማ ንዓኻ ወይ ድማ ንዓኺ እያ። እቲ ምርጫ ናባኻ እዩ። ወይ ውልቃዊ ህይወትካ ከተዕቢ ልቦናኻን ኣተሓሳስባኻን ናብ ጥርዚ ዝኸይድ ወይ ህይወትካ ክትብተን። Choose the best። ቀዳመይቲ እቲ ዕቤት ህይወትካ ናብ ጥርዚ ዓወት ንኸይትኸይድ፣ ናብ ዓወታት ንኸይትበጽሕ ትዕንቅጸካ ዘላ መርኣያ ዘይኮነካ ሰብ ኩሉ ግዜ ትርኢ ምህላውካ እዩ። ሎሚ ብፍላይ ንሕና ከም ኤርትራውያን መጠን መብዛሕትኡ እንታይ እዩ? በቃ ኩሉ ፖለቲሽያን እዩ። ፖዚቲቭ እንድሕር ረኺብካ ትግረም ኢኻ። ዋው፣ ከምዚ ዓይነት ትምህርቲ ከሎ ድዩ? ከምዚ ዓይነት ነገራት ከ ኣሎ ድዩ? እናበልካ ኢኻ ትግረም። እዚ ድማ እንታይ እዩ? እቲ ሓንጎልና በቃ ኦልረዲ መርኣያ መን ኮይኖም ኣለዉ? እቶም ካልኦት ንዓና ከዕብዩና ዘይክእሉ፣ ንገንዘቦም ክብሉ ንዓና ድማ ብሬን ዋሽ ኮይኖም ኩሉ እቲ ዘረባና፣ ዕላልና ኣብ ገዛና ወይ ድማ ኣብ ደገ በቃ እቲ ዕላል ንሱ መታን ክኸውን እቲ ፖዚቲቭ ሓሳባት ወይ ድማ እቲ ንዓኻ ከዕብየካ ወይ ድማ እቲ ናብ ዓወት ከብጽሐካ ዝኽእል ነገራት ክትሰምዕ ክትረክብ ከለኻ ኣመና ትግረም። I'm really sorry። ነዚኣ ድማ ኣመና ጸገም ከምጽአልካ ዕቤት ህይወትካ ኣይርድእካን እዩ። ስራሕ ኬድካ፣ ትምህርቲ ኬድካ ትምጽእ፣ ስራሕ ትድቅስ፣ ትኸይድ፣ ከምኡ ወላ ሓንቲ ዕቤት ህይወትካ ኣይትርድአካን እያ። ብኸመይ ትኸይድ ኣለኻ፣ ብኸመይ መንገዲ ትኸይድ ኣለኻ፣ ነብስኻ ኣይርድአካን እዩ። ሶ እታ ቀዳመይቲ ኮፍ ኢልካ ሪየላይዝ ግበር። ኣነ እንታይ እየ ዝኸውን ዘለኹ? ነዞም ሰባት ኩሉ ግዜ ዝሰምዕ ዘለኹስ what's wrong? እንታይ ጸገም ዘለኒ? እዚኦም መርኣያ ናተይ ኣይኮኑን። እቲ ኣነ ክበጽሖ ዝደልዮ ዘለኹ ቦታ ካልእ እዩ። እዚኦም ምሳይ ዝኸዱ ኣይኮኑን። ጀስት ሓንጎለይ ብሬን ዋሽ ይገብሩኒ ኣለዉ። What's wrong ኢልካ ቀስ ኢልካ ህድእ ኢልካ ምስ ነብስኻ ኣዕልል። እቲ መርኣያ ክኾነካ ዝኽእል ሰብ መን እዩ? እንታዋይ እዩ? እንታይ ዓይነት ዓወታት ከሓፊሱ? ኣብ ከመይ ዓይነት መንገዲ ኣሎ? ንዑ ረኣዮ፣ ንዑ ተኸተሎ። ካብኡ ወሲድካ ድማ ኮፒ ኣብ ናትካ ግበሮ። ዋይ ሓድሽ መንገዲ ክትኸይድ እንድሕር ዘይደሊኻ? ዋይ ኩሉ ግዜ 24 ሰዓት ካብ ስራሕን ትምህርትን መጺኻ ኩሉ ግዜ ንዕኦም ፖለቲካ ፖለቲካ ክትርኢ? ዋይ ኖት ኣብ ነብስኻ ጥራይ ፎካስ ዘይትገብር? ንዕቤት ህይወትካ፣ ንስድራ ቤትካ፣ ንደቅኻ፣ ከምኡ ድማ ንኹሎም ህዝብኻ ክትኸውን ፈለማ ንነብስኻ ብሉጽ ምሁር ፈላጥ ክትኸውን ጻዕር። ስለዚ ኩሉ ግዜ ናትካ መርኣያ መን እዩ ምሕሳብ። ካልኣይቲ ካብ ስድራ ቤትና ask forgiveness not a permission። ኩሉ ግዜ 18 ልቦናኻ ከተዕቢ ምስ ትጅምር ንስድራ ቤትካ ይቕሬታ ሕተት እምበር ፍቓድ ኣይትሕተት ይብሉ። ሶ ኩሉ ግዜ ስድራ ቤትና ከም ትፈልጥዎም ንደቆም ክብሉ መስዋእቲ ክኸፍሉ ድልዋት ምህላዎም እዚ ማንም ሰብ ዝፈልጦ ዝውሕዶ ሰብ እውን የለን። እቲ ንስኻ ንዕቤት ህይወትካ ትጅምረሉ ግዜ ድማ ምናልባት ስድራ ቤትካ ንእሽተይ ዘለኻ ኮይኑ ይመስሎም። ካልኣይ ድማ እቲ ንስኻ ትገብሮ ዘለኻ ምናልባት ካብ ኢዶም ከይትምርቀፍ ወይ ድማ ህይወትካ ከይትኸይድ ስለ ዝፈርሑልካ ንስኻ ተጠንቂቖም እዮም ግደፍ ከምዚ ግበር፣ ግደፍ ከምዚ ግበር እንዳበሉ ዝነግሩኻ። ከም ንፈልጦ ኣብ ማንም ስድራ ዘሎ ስድራ ቤትና ከምዚ ግበር ከምዚ ግበር እምበር መንገዲ ዘርእየና ውሑዳት እዮም። ስፔሻሊ ድማ ንሕና ከም ኤርትራውያን መጠን ኣንታ ተምሃር፣ ከምዚ ግበር ከምዚ ግበር እምበር ብኸምዚ ዓይነት መንገዲ ኪድ፣ ብኸምዚ ዓይነት መንገዲ ተምሃር ዝብለካ ነገር የለን። ዋላ እውን ኣዝ ኤግዛምፕል ከምኡ እውን መኪና ክመሃር እንተልካዮም ይፈርሑ። ኦ መኪና ላይሰንስ እንተሒዙ መኪና ክዘውር እዩ፣ መኪና እንተዘዊሩ ድማ ሓደጋ ክገብር እዩ። እዛ ንኣሽቱ ነገር እውን ብኸምዚኣ መንገዲ ስድራ ቤትና እውን ኣየፍቅዱልናን እዮም። ሶ ኩሉ ግዜ ንስኻ ንጽቡቕ ንዕቤት ህይወትካ ትሓስብ እንድሕር ሃሊኻ፣ ንሕማቕ ኣይኮንኩን ዝብል ዘለኹ፣ ንጽቡቕ ንዕቤት ህይወትካ ንላዕሊ ክትኸይድ ምስ ትደሊ ንስድራ ቤትካ ሕተቶም፣ ጸገም ዝበሃል የብሉን። ግን ኢግኖር ከም ትወሃብ ክትፈልጥ ኣለካ። ግን ኣብ ክንድኡ ግበሮ፣ ተላመድ፣ ተምሃር፣ ንዕቤት ህይወትካ ላዕሊ ኺድ፣ ዳሕራይ ምስ ወዳእኻ ንገሮም። ኣይነገርኩኹምን እምበር ከምዚ ከምዚ መኪና ተማሂረ፣ ኣይነገርኩኹምን እምበር ከምዚ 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 ስልጠና ወሲደ። ምኽንያቱ ዳሕራይ ኖ ኖ ክብሉኻ ዝኾኑ እንተኾይኖም እዮም። ኖ እንተኾይኑ ኖ ፕሮብለም ክትነግሮም ኣለካ። ስለዚ ኩሉ ግዜ ፈለማ ፍቓድ ካብ ስድራ ቤትና ይትሕተት፣ ባዕልኻ ትምሃር፣ ካብቲ ዘለኻዮ ኮምፎርት ዞን ድማ ባዕልኻ ወፂኻ ትራይ ቱ ኤክስፕሎር። ሳልሰይቲ ኮምፕሊትሊ ኮምፓስካ ምጥፋእ። ኩሉ ግዜ ንስኻ እንታይ ትገብር ኣለኻ? ናበየናይ መንገዲ ትኸይድ ኣለኻ? እንታይ ዓይነት መንገዲ ሒዝካ ኣለኻ? እንታይ ክትኸውን ኢኻ ዘይትፈልጥ እንተኾይንካ ብኸመይ ኢኻ እሞ ኣብቲ ንስኻ ክትበጽሖ ደሊኻዮ ዘለኻ ክትበጽሕ? ኔቨር። ሓንቲ ጃልባ እኮ ኮምፓስ እንድሕራ ዘይብላ ሸንኮለል እያ ትብል ኣብቲ ዘላቶ። ናበይ መንገዲ ትኸይድ ኣላ ኣይትፈልጥን እያ። The same thing ንስኻ እውን እቲ ኮምፓስ ናትካ ናበይናይ መንገዲ ትኸይድ ኣለኻ? እንታይ እቲ ዕላማኻ? እንታይ ኢኻ ክትበጽሕ ደሊኻዮ ዘለኻ? ኣጸቢቅካ እንድሕራ ዘይፈሊጥካዮ ኣብቲ ዘለኻዮ ከባቢ በቲ ኣንጎሎ እንዳኸድካ በቲ ኣንጎሎ ድማ ክትምለስ ኢኻ። ስለዚ እቲ ናትካ ኮምፓስ ዘይምጥፋእ። እንታይ እዩ እቲ ቪዥን ናትካ? እቲ ዕላማ ናትካ ክትበጽሖ ደሊኻዮ ዘለኻ እንታይ እዩ? ዩኒቨርሲቲ ክትመሃር ድዩ? ዩኒቨርሲቲ ተማሂርካ ድማ እቲ ዝበለጸ ካምፓኒ ክትሰርሕ ድዩ? ወይስ እቲ ናትካ ቢዝነስ ክሬት ክትገብር ድዩ? ወይስ እቲ ንስኻ ትሓስቦ ዘለኻ ዩቲዩበር ክትኸውን ዲኻ? ወይስ እቲ ንስኻ ክትገብሮ ትሓስቦ ዘለኻ ናብ ካልእ ሃገር ኬድካ ትራቨሊንግ ክትኸይድ ዲኻ? እንታይ እቲ ዕላማ ናትካ? እንታይ ኢኻ ክትበጽሕ ደሊኻዮ ዘለኻ? ኣጸቢቅካ ምፍላጥ። ነዚኣ እንተዘይብልካ ኮምፓስ ኣብ ጃልባ ብዘይ ባሕሪ፣ ንሕና እውን ኮምፓስ ኣብ ህይወትና ብዘይ ትርጉም ዘይብሉ ንጠፍእ ኣለና። ስለዚ ኩሉ ግዜ ኮምፓስ ኣብ ሓንጎልናን ኣብ ህይወትናን ምህላው ኣገዳሲ እዩ። ራብዐይቲ ንጥዕናና ምክትታል። I don't think so ንኣሽቱ ከለና ከምዚ ስፖርት ስራሕ፣ ከምዚ ጂም ኪድ፣ ከምዚ ግበር፣ ከምዚ ግደፍ፣ ከምዚ ግበር ዝበለና ሰብ I don't know ምናልባት ክህልዉ እዮም። ንሕና ግን ከም ሓበሻ ኣመና ውሑዳት እዮም እቶም ስድራና ዝበሉና ወይ ድማ እቶም ዘይበሉና ኣመና ብዙሓት ኢና። ሶ ሕጂ እንታይ እዩ? ሓንቲ ግዜ 18 ምስ በጻሕኻ ነብስኻ ፍሪ እዩ። ነብስኻ ጽቡቕ ቀላጽም ይስምዐካ። ኣብ መስትያት እሞ ትሪኣ፣ ኦ ኣነ ጽቡቕ መንገዲ ኸይድ ኣለኹ፣ ኣብ ጽቡቕ ኸይድ ኣለኹ፣ እዚ ነብሰይ ገለ ዓይነት እናበልካ እንዳኸድካ እንዳተጻፍዓኻ ኢኻ ትኸይድ። ምስ ግሩፕ ትበኣስ፣ ምኽንያቱ እቲ ነብስኻ ተኣማሚንካ እንዳኻ ትኸይድ ዘለኻ። ሓንቲ ግዜ ኣብቲ 21፣ 22፣ 23 ክትበጽሕ ከለኻ ድማ ቁሩብ እቲ ሪስፖንሲቢሊቲ ሓላፍነት ዲኻ ትስከም ኮይንካ ወይስ እንታይ እዩ? በቃ ትህከሞ፣ ሕጂስ ትምህርቲ ኣለኒ ክኸይድ ኣይክእልን እየ፣ ጂም ክኸይድ ኣይክእልን እየ፣ ስራሕ ኣለኒ ደኺመ ኣለኹ እናበልካ እቲ ኤክስኪዝ ወይ ድማ እቲ ምኽንያት እንዳቕረብካ እንዳቕረብካ ትገድፎ ኮምፕሊትሊ። ዳሕራይ 26፣ 27 መርዓ ሞ ይመጸካ። ድሕሪኡ ምስ መርዓ ምስ ቆልዓ እናበልካ ድማ እቲ ህይወትካ ኮምፕሊትሊ ይበላሾ። እቲ ኣካላትካ ኮምፕሊትሊ ይኸይድ። እቲ ቀደም ዝነበርካዮ 18 ዕድመን ሽዑን ከተወዳድሮ ከለኻ ለይቲ ምድሪ እንዳደቀስካ what's wrong with me? እንታይ እዩ ኮይኑ ዘለኹ? ቀደም እዚ ኩሉ ጽቡቕ ቀላጽም እንዳሃለወኒ፣ ጽቡቕ ገይረ ንጥዕናይ እንዳተኸታተልኩስ እንታይ እዩ ዝኸውን ዘለኹ እንዳበልካ ለይቲ ክትሓስብ ኢኻ። ሶ ኩሉ ግዜ ኣብ ምግብኻ፣ ኣብ ኣካላትካ ኩሉ ግዜ ምዝውታር ወይ ድማ ስፖርት ምዝውታር። ሓምሸይቲ ሪስክ ዘይምውሳድ። ሓንቲ ግዜ 18 ክትበጽሕ ከለኻ ዝኾነ ካብ ስድራ ቤትና ጀሚሮም፣ ካብ ኣዕሩኽትና ወይ ድማ ካብ ንፈልጦም ሕብረተሰብና ጀሚሮም እንታይ ይጽበዩኻ? ጌጋ ከም ትፍጽም፣ ነገራም ከም ትኸውን፣ ብዙሕ ጸገማት ከም ትገብር ኣብ ስድራ ቤትካን ኣብ ካልእ ሰባትን ይጽበዩኻ እዮም። ሶ ኣብ ከምዚ ህሞት ንስኻ ቢዝነስ ክትገብር ከለኻ ወይ ድማ ኣመና ናብ ዩኒቨርሲቲ ዘእትወካ ነገራት ክትገብር ከለኻ ወይ ድማ ንመጻኢኻ ክትሓስብ ከለኻ፣ ሆ ኣንታ ዝረእይዎ እዚ ንእሽቶ ቆልዓ ኣብ ከምዚ 18 ከሎስ ከምዚ ነገራት ገይሩ። እቲ ከምኡ ዝብለካ ዘሎ እኮ ወዲ 35 ዓመት እዩ። ንሱ እዩ ከዓ ሽዑ ዝጅምር ዘሎ፣ እቲ ንስኻ ሎሚ ትገብሮ ዘለኻ። ሶ ሕጂ እቲ ሪስክ እንድሕር ዋላ ፈሺልካ፣ ኣብቲ ቢዝነስ ይኹን፣ ኣብ ትምህርትኻ ይኹን፣ ኣብቲ ካልእ ማሕበራዊ ህይወትካ ይኹን፣ እንድሕር ፈሺልካ ወይ ድማ ወዲቅካ ዝሕዘልካ ሰብ የለን። ዋይ፣ እዚ ደኣ ንእሰኒ መስኪና ደሓን ገና ኣለዎ፣ ዕድል ኣለዎ፣ ብዙሕ ዓመታት ኣብ ቅድሚኡ ኣለዎ። እዚ እውን ንሱ ኮይኑ እዩ ከምዚ ወዲ 18 ዓመት ከምዚ ፈቲኑ እምበር፣ ክንደይ ሰባት ኣለዉ እንደሞ ከምዚ ዋላ ይትረፍ ሕጂ ዘይኮነስ ኣብ ኣርባዓታት እውን ዘይፈተኑ ክብሉኻ እዮም። ስለዚ ኩሉ ሰብ ዝሕዘልካ ካብ ዘይሃለወ ኣብ ዒስራታት ከለና ሪስክ ንውሰድ። ዝኾነ ንዓና ከዕብየና ዝኽእል ዋላ ንውደቕ ንፍሸል። It's better than ካብቶም 99 ሚእታዊት ዘይፈተኑ ንሕና ንበልጽ እቶም ዝፈተና ማለት እዩ። እቲ ሪስክ ክትገብሮ እንድሕር ሃሊኻ። ስለዚ ሪስክ ምውሳድ which is ንዓኻ ንልቦናኻን ኣተሓሳስባኻን ዕቤት ህይወትካን ናብ ጥርዚ ከብጽሐካ እዩ።